ሰላም ሰላም፣ ኣብ ዘዘለኹሞ ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ ከመይ ቀኒኹም? ኣብ ዝሓለፈ ከም ዝተኸታተልናዮ ኣብ ህይወትና ሞራል፣ ሓይሊ፣ ትዕግስቲ ከምኡውን ተስፋ ናይ ዘይምቑራጽ መንፈስና እተባራትዕን ንኸነጥሪ እትሕግዘናን ትሕዝቶ ናይ ተጻዋታይ ኩዕሶ እግሪ ዓለምና ዝኾነ ፖርቱጋላዊ ክርስቲያኖ ሮናልዶ መበገሲ ብምግባር ኣቕሪብናልኩም ከም ዝነበርና ዝዝከር ኮይኑ፣ ንሎሚ ድማ ተመሳሳሊ ትሕዝቶ ኮይኑ ካብ ናይ ህብብቲ ስነ ጥበበኛ ዓለምና ዝኾነት ህንዳዊት ፕሪያንካ ቾፕራ ኣብነት ብምግባር ቀሪብናልኩም ኣለና። ምክትታልኩም ብኣኽብሮት ይዕድም። ፕሪያንካ ቾፕራ ኣብ ሃገረ ህንዲ እትርከብ ንእሽቶ ቁሸት ካብ ኣብ ትሑት ደረጃ እትነብር ዝነበረት ስድራ ተወሊዳ ዝዓበየት እያ። ወለዳ ክልቲኦም ናይ ሜዲካል ዶክተር ሞያ ስለ ዝነበሮም ኣብ ሰራዊት ህንዲ ከም ሓካይም ወተሃደራት ተቖጺሮም ይሰርሑ ነበሩ። ዋላ እኳ ደኣ ክልቲኦም ውጽኢት ስርሖም ዝረኽብሉ ኣታዊ ገንዘብ ይንበሮም ደኣ እምበር፣ ተደሚሩ ግን ንመነባብሮ ኣባላት ስድራ ቤት ፕሪያንካ ቾፕራ ዝጸውር ኣይነበረን። ፕሪያንካ ቾፕራ ናብ ደገ ወጺኣ ብምስራሕ ናብ ኣታዊ ስድራ ቤታ ሓገዝ ከተበርክት ዝከኣላ እምበር፣ ከምኡ ኢላ ከም ዘይትቕጽል ትፈልጥ ስለ ዝነበረት፣ ብኣግኡ እያ እተድምዓሉ ባይታ ንኸተለሊ ናይ ውሽጣ ባህግን ሕልምን ኣብ ምልላይ ዝተጸምደት። ኣብ ግዜ ህጻንነታ ብዙሕ ንጥፈታት እያ ተዘውትር ነይራ። ከም ሙዚቃ ምስማዕ፣ ዝተፈላለዩ ዓይነታት ፊልምታት ምክትታል፣ ምጉያይን ከምኡውን ናይ ልቦና መጽሓፍቲ ምንባብ እቲ ኣብ ግዜ ቁልዕነታ ዝበዝሕ ካብ ግዜኣ ትውፍየሉ ዝነበረት እዩ። ኣብ ትምህርቲ እውን እንተኾነት ልዑል ኣድህቦ ብምግባር ካብ ብሉጻት መሳቱኣ ከይሓመቐት እያ ትግስግስ ነይራ። ዝበዝሑ ብሉጻትን ዕዉታትን ሰባት ናይ ዓለምና ድሕረ ባይትኦም እንተ ደኣ ገንጺልና፣ መብዛሕትኦም ካብ ኣብ ትሑት ደረጃ መነባብሮ ዝመጹን ዝተፈላለየ ሽግራትን ሕሰምን ዘይተነግፎም እዮም። ጌና ዓቕሚ ኣዳምን ሄዋንን ከይበጽሑ ሽግራት ስለ ዘስተማቕሩ ቀልጢፎም እዮም በላሕቲ ዝኾኑ። ሓደ ሓደ ግዜ ወለድና እንክዛረቡ ሓደ መስተውዓሊ ወይ ድማ ሓንቲ ለባም ሰብ ዕዉታት ኮይኖም ክወጹ ምስ ዝዕዘቡ እሾኽ ብበላሓ ትፍጠር ብዝብል ስያመ ይምስክሩሎም። እሾኽ ብርግጽ ፍጥር እንክትብል በላሕ እያ። እንተኾነ ግን ምስ ፍጥረት ወዲ ሰብ ኣዛሚድና ክንሪኦ ኣይግባእን። ምኽንያቱ ደቂ ሰባት ፍጥር እንክንብል በላሕቲ ኣይኮናን። ብርግጽ ምስ ብልሕና ኣይተፈጠርናን። መን ከይሞ ከብልሓና? እዚ ክብል እንከለኹ ግን ወላ እኳ ደኣ በላሕቲ ብምዃን ናብዛ ዓለም ኣይንምጻእ፣ ዓለም ግን ንነብስና ከነብልሕ ዝሕግዙና ነገራት ቀሪባትና እያ። ሽግር፣ ሕሰም፣ ስእነት፣ ጭኳነ፣ ጸገማትን ውድቀትን ወዘተ። ብምልኣቶም እዞም ክጥቀሱ ዝጸንሑ ፍጥር ምስ በልና እንዳዓበና ኣብ እንኸደሉ ግዜ ዘብልሑና ነገራት እዮም። ህይወትና ልክዕ ከምታ ርሳስ እያ። እታ ርሳስ ዕዮኣ ትዓዪ፣ ከም ገለ እንተተጎሪሻ ግን ኣብ ዘላቶ ጠጠው ትብል፣ ማለት ስራሕ ኣይትቕጽልን እያ ማለት እዩ። ምኽንያቱ ዝጸርባ ስለ ትደሊ። ህይወትና ካብ ርሳስ ኣብዚኣ ትፈላለ። ከምታ ርሳስ ዝጸርባ እንተዘይረኺባ ስርሓ ዘይትቕጽል፣ ንሕና ግን ሽግራትናን ውድቀትናን ጸገማትናን ኣብ ህይወትና ጸሪቦም ዕዉታት ክንከውን ስለ ዘብቅዑና። እዞም ዕዉታት ሰባት እውን ኣብ መጀመርያ ንእስነቶም ብዝተፈላለዩ ሽግራት ስለ ዝተፈተኑ፣ እንሆ ሎሚ ንጸገማቶም ብምስዓር ዕዉታት ኮይኖም ንረኽቦም። ንኸይንዕወት ዝሕዙና ጸገማትን ሽግራትን ጥራይ እዮም። ነዚኣቶም ምስ እንስዕሮም ከ? መልሲ ዘድልዮ ኣይመስለንን። እስከ ናብ ፕሪያንካ ቾፕራ ክመልሰኩም። ፕሪያንካ ብወገና ነቲ ንወጻኢታት ስድራ ቤት ገዝኦም ክጥውር ዘይከኣለ ኣታዊ ገንዘብ ናይ ኣቦኣን ኣዲኣን ምስ ተዓዘበት ቀልጢፋ እያ ሓገዝ ከተበርክት ዝሓለነት። ንፕሪያንካ በሊሕ ኣተሓሳስባ ክትሓስብ ዘኽኣላ ተፈጥሮኣዊ ኣተሓሳስባ ኣይኮነን፣ እንታይ ደኣ ሃጓፍ ወይ ሽግር ገዛ እዩ ክትሓስብ ኣብቂዕዋ። ካብ ኣብ ግዜ ንእስነታ እተዘውትሮም ዝነበረት ንጥፈታት እቲ ኣዝያ እትፈትዎ ኣብ ፊልም ተዋሳኢት ኮይንካ ናይ ምስራሕ ድሌት ስለ ዝነበረ፣ ምስቲ ኣብ ቦሊውድ ኢንዱስትርያዊ መፍረ ፊልምታት ህንዲ ተቖጺሮም ዝሰርሑ ዝነበሩ ውልቀ ሰባት ተዋሳእቲ ዘኻዕብትዎ ዝነበሩ ኣታዊ ብምግንዛብ፣ ነቲ ኣብ ፊልምታት ናይ ምስራሕ ብቕዓት ኣሎኒ እትብሎ ዝነበረት ሕልማ ንኸተግህድ እሞ ብኡ ኣቢላ ድማ መነባብሮ ስድራ ቤታ ንምምሕያሽ ኣብ ሞያኣ ክሕግዝዋ ይኽእሉ እዮም ዝበለቶም ኮርሳት ንምቕሳም ካብቲ ዝዓበየትሉ ቁሸት ተበጊሳ ናብ ሕቡራት መንግስታት ኤሜሪካ እያ መንገዳ ኣቕኒዓ። ቅድሚ ምብጋሳ ኣብ ኣእምሮኣ ዝሰኣለቶ ኣብ ኣሜሪካ ከጋጥማ ዝኽእል ኩነታትን ምስቲ ብጋህዲ ዘጋጠማን ብምንጽጻር ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ እዩ ኮይና ረኺባቶ። ኣጥቢቓ ትፈልጦን ትቐርቦን ሰብ ብዘይምርካባ መጀመርያ ሰሙናት ኣብ ኤሜሪካ ስለ ዘይቀደዋኣ ክትረጋጋእ ብዘይምኽኣላ ናብ ዝነበረቶ ዓዲ ናብ ህንዲ ተመልሰት። ተዋሳኢት ናይ ምዃን ምስ ምሉእ ባህጋን ሕልማን ነቲ ሞያ ካብ ምጅማር ራሕሪሓ ድማ ኢንጂነር ንምዃንን ተማሂራ ሞያ ብምሓዝ ሽግር ገዛኣ ንምቅላልን ሓለነት። ንሳ እንክትብል ኣነ ይኣምን እየ፣ እወ ይኣምን፣ ትዕድልቲ ወይ ጽሕፍቶን ኣበርቲዕካ ምስራሕን ልክዕ ከም ኢድን ጓንትን ምዃኑ። ብዓውዲ ኢንጂነር ንኽምረቕ ኣበርቲዐ ኣብ ዝሰርሓሉ ዝነበርኩ ግዜ ኣደይ ወላዲተይን ምንኣስ ሓወይን ነቲ ኣብቲ ዓመት እቲ ኣብ መንጎ ጽባቐ ዝውንና ደቂ ኣንስትዮ ዝካየድ ዝነበረ ናይ ወይዘሪት ህንዲ ውድድር ንምስታፍ ብዘይ ኣፍልጦ ናተይ ስእለይ ናብቲ ውድድር ዝካየደሉ ናይ መመዝገቢ ቦታ ሰደድዎ። ስድራኣ ነዚ ውሳኔ እዚ ክወስዱ ዘኽኣሎም ምኽንያት ካብ ባዶ ተበጊሶም ኣይኮኑን። እንታይ ደኣ ኣዝዩ መሳጢ መልክዕን ሰሓቢ ቅርጺ ሰብነትን ፕሪያንካ ቾፕራ ንብዙሓት ደለይታ ማዕጾ ስድራ ቤታ ክኩሕኳሕ ገይሩ እዩ። ስለ ዝኾነ ድማ ፕሪያንካ ክትምርዖ ፍቓደኛ ዘይምዃና ሓንሳብ ስለ ዘእመነቶም፣ ስለምንታይ ዓይኒ ብዙሓት ሰባት ዝሰሓበ ጽባቐ ፕሪያንካ ኣብ ውድድር ዘይነእትዎ ካብ ዝብል ሓሳብ ዝተበገሰ እዩ ነይሩ። ፕሪያንካ ኣብቲ ውድድር ንመሳቱኣ በሊጻ ብልጽቲ ወይዘሪት ህንዲ ተባሂላ ብምሽላም ንሃገራ ወኪላ ኣብ ውድድር ወይዘሪት ዓለምና ንኽትወዳደር ተሓርየት። ዓመተ 2000 ንፕሪያንካ ሓንቲ ካብተን ኣብ ህይወታ ዝዓበያ ኣገደስቲ ዓመታት ተባሂላ ኣብ ቅድሚት ካብ ዝተሰርዐት ዓመት እያ። ኣብዛ ዓመት እዚኣ ዝበለጸት ወይዘሪት ዓለም ብምዃን ኣኽሊል ዓወት ተቐበለት። ፕሪያንካ ቾፕራ ወላ እኳ ደኣ ብስነ ጽባቐ ተወዳዲራ ዝተፈላለዩ ዓወታት ክትጓናጸፍ እንተኸኣለት፣ ነቲ ኣርቲስት ወይ ድማ ተዋሳኢት ናይ ምዃን ሕልማን ባህጋን ጠንጢናቶ ማለት ግን ኣይኮነን። እቲ ዓወት እቲ ጠቓሚኣ እዩ ነይሩ። ህብብትን ተፈታዊትን ክትከውን ስለ ዘብቅዓ፣ ናብቲ ትምነዮ ዝነበረት ሞያ ምውሳእ ንኽትኣቱ ከም መንጠሪ ባይታ ክትጥቀመሉ እዩ ሓጊዝዋ። ሓደ ሓደ ግዜ ነቲ እንብህጎን እንሓልሞን ነገር ክንበጽሖ ዝሕግዙና ከም መሳርያ እንጥቀመሎም ጽባቐታት ኣለዉና። እዞም ጽባቐታት እዚኣቶም ምስ ዘይንጥቀመሎም ግን ወትሩ ሓለምቲ ጥራይ ኮይንና ኢና ንተርፍ። ሓለምቲ ኮይንና ንተርፍ ጥራይ ዘይኮነ፣ ሕልምና ብዘይምጭባጥና ኣብ ህይወትና ተስፋ ብምቑራጽ ሰነፍ ኣተሓሳስባ ነማዕብልን ከም ውጽኢት ኣተሓሳስባና ድማ ናብ ውድቀት ብምውራድ ወትሩ ኣብ ስድራ ቤት ብስጭት ንነብር። ፕሪያንካ እኮ ነቲ ናይ ምውሳእ ሕልማ ከተግህድ ትምህርቲ ስነ ጥበብ ምውሳእ ክትከታተል ናብቲ ዝበለጸ ዝበለቶ ናብ ኤሜሪካ ከይዳ እያ። እንተኾነ ግን ኩነታት ከም ዝደለየቶ ስለ ዘይፈቐደላ ተስፋ ተቖሪጻ ተመሊሳ እያ። ድሕሪ ግዜ ግን ብሓገዝ ስድራ ቤታ ጽባቐታታ ከተለሊ ጀሚራን ደጋውን ውሽጣውን ጽባቐታታ ተሓጊዛ ድማ ሓደ ከም መርሓ ጎደና ናብቲ እትብህጎ ሕልሚ ክትጭብጥ ዘኽኣላ ዓወት ኣመዝጊባ እያ። ኣብዚ ግዜ እዚ ድማ ናይ ኢንጂነሪንግ ትምህርታ ምክትታል ኣቋሪጻ ሕልማ ናብ ጋህዲ ንምቕያር ዓቲባ ክትሰርሕ ጀሚራ። ኢንጂነር ንምዃን ሕልማ ኣይነበረን፣ እንታይ ደኣ ባህግታት ምልክታታ ኣብ ምስማር ተስፋ ቆሪጻ ስለ ዝነበረት፣ ብዘይ ሞያ ንኸይትተርፍ እሞ መነባብሮ ገዛኣ ብዘይ ምምሕያሹ ነብሳ ንኸይትወቅስ ዝገበረቶ ውሳነ ደኣ ነይሩ እምበር፣ ፕሪያንካ ካብ ሕልማ ተበራቢራ ኣይትፈልጥን። እንታይ ደኣ፣ ሕልማ ክሳብ እተግህድ ኣብ ጉዕዞ ህይወታ ንዝረኸበቶም ዕድላት ትጥቀመሎም ስለ ዝነበረት እዩ። ከም ትምኒታ ድማ፣ ዝተፈላለዩ ኣፍረይቲ ፊልምታት ቦሊውድ ዝኾኑ ውልቀ ሰባት ኣብ ስርሖም ክትዓዪ ሕቶ ከቕርቡላ ጀሚሮም። ኣብ ዝተፈላለየ ፊልምታት ድማ ምስ ኣዝያ ተድንቖም ዝነበረት ዓበይቲ ተዋሳእቲ ናይ ቦሊውድ ሓቢራ ብምስራሕ ብዓለም ደረጃ ተፈላጥነት ክትረክብ እያ ጀሚራ። ብኡ መጠን ድማ ርቡሕ ገንዘብ ክትረክብ ስለ ዝኸኣለት፣ መነባብሮ ስድራ ቤታ ካብ ብዘገምታ ብዝቐልጠፈ መልክዑ ክቕየር ከኣለ። ፕሪያንካ ነቲ ዝተጓናጸፈቶ ዓወት ከም መጀመሪ እምበር ናይ መወዳእታ ከም ዘይኮነ ብምእማን እያ ድማ ንዝለዓለ ዓወት ከተመዝግብ ድሕሪ ዝነኣድ ጻንሖት ኣብ ቦሊውድ ኢንዳስትሪ ናብ ሆሊውድ ንምስግጋር ሃቂና። ሆሊውድ ኢንዳስትሪ እቲ ኣብ ዓለምና ብዘፍርዮም ብሉጻት ፊልምታት ኣብ ቅድሚት ዝስራዕን እቶም ናይ ዓለምና ጸለውቲ ዝኾኑ ስነ ጥበባውያን ዝርከብሉ ቦታ እዩ። ፕሪያንካ ናብዚ ደረጃ እዚ ንምብጻሕ ዝሓለፈቶ ቀሊል ጉዕዞ ኣይነበረን። ጉዕዞ ዓወታ ብውድቀትን ፍሽለትን ዝመልአ እዩ። ንሳ እንክትብል ዳርጋ ዝበዝሑ ዕዉታት ሰባት ናይ ዓለምና ነናቶም ታሪኽ ጉዕዞ ዓወት ኣለዎም። ኣነ ብወገነይ ብብዙሕ ነገር እየ ሓሊፈ። ብዝተፈላለዩ ዓይነታት ዓወታት ምስ ተሰየምኩ፣ ጽልዋይ ምስ በዝሐ፣ እቲ ብወረ ጥራይ ዝፈልጦ ዝነበርኩ ሽግራትን ጸላእትን ምስ ምውሳኽ ዓወትካ ይውስኹ ዝብል ኣበሃህላ ጽቡቕ ገይረ እየ ኣስተማቒረዮ። እቲ ብቐረባ ዝፈልጦ እሞ ውዕል ዝገብረለይ ዝነበረ ናይ ቀረባ ኣስራሕየይ ምስ ዘይፈልጦም ሰባት ሓቢሩ ብዝተፈላለያ ፊልምታት ንዝቐረበለይ ውዕል ከም ዝስረዝ ገይሩ እዩ። ዋላ እኳ ደኣ ኣቐዲማ ብልጽቲ ወይዘሪት ዓለምን ከምኡውን ናይ ዓለምና ኮኾብ ተዋሳኢት ብምብቃዕ ዝዓበየ ክብሪ ክትለብስ እንተኸኣለት፣ እቲ ክሳብ ሎሚ ዘይተረፈ፣ ብፍላይ ድማ ኣብ ሕቡራት መንግስታት ኣሜሪካ ዝረአ ዘሎ ናይ ሕብሪ ቆርበት ዝመበገሲኡ ኣፈላላይ ንፕሪያንካ ሓደ ካብ ንዕዉት ጉዕዞ ታሪኻ ኣደራዓት ፈጢሩ ሕልማ ንኸይተግህድ ዝቕስባ ዝነበረ ጠንቂ እዩ። ንሳ እንክትዛረብ፣ ዝሓለፈ ዓመት ጥራይ ካብታ ንኽዋስኣላ ዝብህግ ዝነበርኩ ቅድሚ 5 ዓመት ብጽሑፍ ተወዲኣ ዝነበረት ድርሰት ንኸይሳተፍ ተዓንቂፈ እየ። ንሱ ድማ ፕሪያንካ ነታ ካራክተር ትውክል ሰብ ኣይኮነትን ዝብል እዩ ነይሩ። ካብታ ተቐሪጻ ዝነበረት ካራክተር ቀጢነ ድየ ወይስ ገዚፈ፣ እቲ ጸገም እንታይ ከም ዝነበረ ክፈልጥ ኣብ ዝተወከስኩሉ ኣጋጣሚ፣ ወኪለይ እቲ ምኽንያት ንሳቶም ድማ ከም ጸገም ዝወስድዎ ሕብሪ ቆርበት ገጸይ ጻዕዳ ዘይምዃኑ እዩ ብምባል ነጊሩኒ። ካብ ውሽጠይ እየ ነዲደ። ብቕዓትን ትዕድልትን እንከለኒ፣ ነቲ ብሰብ ከም መፈላለዪ ተወኪሉ ዝእመነሉ ሕብሪ ቆርበት ካብቲ ዝብህጎን ዝሓልሞን ሞያ ክሰናኸል ውሽጠይ ምቕባል ኣበዮ። እንተኾነ ግን፣ ከምቲ ዘይፍታሕ ሽግር ንኽብድሃካ ኢሉ ዝመጽእ ምዃኑ ኣሚነ፣ ቃልሰይ ከበርትዕ ከም ዘለኒ ምስ ውሽጠይ ተማባጺዐ። ገለ ሰባት ብዓወት ኣብረቕሪቖም ኣብ ዝቕጽሉሉ ግዜ፣ ማዕረ ማዕሪኡ እውን ጸረ ዓወት ዝኾኑ ሰባት ዕንቅፋት ኣብ ምፍጣር፣ ልዕሊ እቲ ንስኻ ንኽትዕወት ኢልካ እተካይዶ ጻዕሪ፣ ልዕሊኡ እዮም ንክኾልፉኻ ዝጽዕሩ። ንስኻ ግን ብዘለካ ትዕድልቲ ተጠቒምካ፣ ክእለትካን ሞያኻን ናብ ጥርዚ ከተብጽሕ እሞ፣ ነቶም ከጎናድቡኻ ዝመጹ ሰባት ብስራሕካ ከተዳኽሞም ይግብኣካ። ኣነ እዛ ሕብሪ ቆርበት ዝጠንቃ ኾላፊት ምኽንያት ብዙሕ ግዜ ክትብድሃኒ ምስ ጀመረት፣ ሓደ ነገር ዘኪረ። ጓል 18 ዓመት እንከለኹ፣ ኣብ ቦሊውድ ኣስራሕየይ ዝነበረ ኣፍራዪ ፊልም ከምዚ ይብለኒ ነይሩ። ምስ ዝሓንጸጽክዎም ሕግታትን ምስ ዝህበኪ ዋጋን እንተዘይተሰማሚዕኪ፣ ብኻልእ ሰብ ክቕይረኪ እየ ብምባል፣ መሳርሒት ኣታዊ ዘይተኣደነ መኽሰባቱ ይጥቀመለይ ነይሩ። ምኽንያቱ፣ ደቂ ኣንስትዮ ኣብ ናይ ኢንተርቴይንመንት ቢዝነስ ወይ ድማ ኣብ ናይ ምዝንጋዕ ምርኢት ተተኻኻእቲ ስለ ዝኾንና። እዚ ፍጹም ዘይርስዖ ነገር እዩ። ስለ ዘይረሳዕኽዎ ድማ ኣብ መንገዲ ዓወተይ ብዙሕ ኣስተዋጽኦ እዩ ገይሩለይ። ንነብሰይ ብኻልእ ሰብ ተተካኢት ንዘይምዃን ዓቲበ ክሰርሕ ኣብቂዑኒ። ፕሪያንካ ዘጋጥምዋ ዝነበሩ ብድሆታት ክትሰግሮም እንከላ፣ ኩሉ ግዜ ንኻልእ ሰብ ኣነቓቓሕን መሃርን ዝኾነ መደረ ተስምዕ ነይራ። ኣነ ንዓኻ ወይ ንዓኺ በሪኽን ነዊሕን ዝኾነ ዕላማ ክህልወካ እየ ዝደሊ። ምኽንያቱ ዕላማኻ ኣነጻጺርካ ክትወቅዕ ከም እትኽእል ብርእሰ ተኣማንነት ስለ ትፈልጥ። ኣነ ሕልመይ ንኸግህድ ፈሊጠ እየ ሓሊመ። እንሆ ድማ ዝሓለምክዎ ኣግሂደ፣ ሕጂ እውን ምሕላም ኣየቋረጽኩን። ግን ብኸመይ ናብዚ ደረጃ እዚ በጺሐ? ጨካን ብምዃን፣ ተባዕ ብምዃን፣ ጌጋታት ብምድግጋም። ኣብዛ ዓለም ንዓኻ ዝመስል ንስኻ ጥራይ ኢኻ። ካልእ ንዓኻ ዝመስል ሰብ የልቦን። ብግዳማዊ ትርኢትካ ኣይኮንኩን፣ ብውሽጥኻ ንስኻ መን ኢኻ? ክብርታትካ፣ እምነትካን መርገጺኻን። ሽዑ ካብ ካልእ ሰብ ዘፍሊ ናይ ውሽጥኻ መንነት ስለ ዘለካ፣ እቲ ቀዳማይ ክትገብሮ ዝግብኣካ ተራ ፍሉይነትካ ምስትውዓል እዩ። ሕልምታትካ መንገብገብ ፍጠረሎም። ሽዑ ከም ድላዮም ክነፍሩ ናጽነት ሃቦም። ብምልኦም ንዕኦም ዝጻብኡ ነገራት ድማ ልክዕ ከም እሙን ወተሃደር ንንጉሱ ብምዃን ተኸላኸለሎም፣ መንገዶም ጽረገሎም። ኣብ ህይወት ክትኮኖ እትደሊ ነገር ኩኖ። ዝዓግተካ ማንም ነገር የለን። እቲ እንኮ ዝዓግተካ ንስኻ ባዕልኻ ንባዕልኻ ጥራይ ኢኻ። ወርቃውያን ዕድላትካ ተጠቐመሎም። ንሳቶም መብዛሕትኡ ግዜ ኣይከጋጥሙኻን እዮም። ነይሮም ነይሮም ይመጹ፣ ንሱ ኸማን ኣብ ኣዝዩ ነዊሕ ግዜ። ስለዚ ንኸይሓልፈካ ኣብ ምልላዮም ድሉው ኩን። ሽዑ ኩሉንትናኻ ኣውፍረሎም። ኣነ ንዝረኸብክዎም ዕድላት ሕጂ ንድሕሪት ተመሊሰ ክዝክሮም እንከለኹ፣ ወይዘሪት ህንዲ፣ ወይዘሪት ዓለም፣ ኣብ ፊልም ከም ተዋሳኢት ንኽሰርሕ ዝገበረት ናይ መጀመርያ ጠለብ፣ ናይ መጀመርያ ንጽል ደርፈይ፣ ናይ መጀመርያ ብውሽጣዊ ዓቕመይ ዝሰራሕክዋ ፊልም። እዘን ኩለን ክጠቕሰን ዝጸናሕኩ ኣብ መጀመርያ ጉዕዞ ዓወት ናይ ህይወተይ መሰረታውያን ዝኾና ዕድላት መዓስ ከም ዝረኽበን ብፍጹም ይፈልጥ ኣይነበርኩን። ብምልኦም ዕድላትና ክንጥቀመሎም ኣይንኽእልን ኢና። እንታይ ደኣ ብመጠኑ ነቶም ዝበዝሑ ካብቶም ዝወሓዱ ክንጥቀመሎም ምስ እንኽእል ዘይንዕወተሉ ኣጋጣሚ የልቦን። ስለዚ ኣነ ድማ ብምልኡ ዕድላተይ ተጠቒመሉ ማለት ኣይኮንኩን። እንታይ ደኣ ነቶም ዝረኸብክዎም ክዕወተሎም ደቂሰ ስለ ዘይሓደርኩ። ንኹላትኩም ኣሕዋትን ኣሓትን፣ ኣብ ህይወት ኩሉ ነገር እትደልዩን ክትረኽቡ እትህንጠዩን፣ ኩሉ ነገር ክትረኽቡ ምሕላም ዝጽላእ ኣይኮነን። ክሳብ ንስኻ ወይ ንስኺ ሕማቕ ነገር ዘይገበርኪ ወይ ንሰብ ክሳብ ዘይሃሰኻ ጸገም የብሉን። እቲ ጸገም ዝሓለምካዮ ናብ ጋህዲ ኣብ ምቕያር ምስ እትታኸስ ጥራይ እዩ። ንነብስኻ ብዙሕ ጽቡቕ ነገር ክትምነየላ ኣይትፍራሕ። ንባህግኻን ሕልምኻን ኣዚኻ ስሱዕ ኩን። ክሳብ ዘየግሃድካዮም ናይ ምንባር ጥሜት ይሃልኻ። ኣብ ናይ ካልእ ሰብ ነቑጣ ህይወት ኣይትንበር። እዚ ኣብ ህይወትና ብተደጋጋሚ ግዜ ዝንገረና እዩ። ንሱ ድማ ኣብ ክትኮኖ ዝግብኣካ ምሉእ ሓላፍነት ይሃልኻ። ክትኮኖ ዝግብኣካ ብዘይካ ባዕልኻ ንባዕልኻ መን ክነግረካ ይኽእል? ዝኾነ ይኹን ሰብ፣ ዝኾነ ይኹን ዓይነት ኩነታት ከገድደካ ወይ ክእዝዘካ ወይ መን ምዃንካን ክትኮኖ ዝግብኣካን ዝነግረካ ከይህሉ። ካብ ነብስኻ ሓሊፍካ ንማንም ዕድል ወይ ኣኽኣሎ ኣይትሃብ። ኣይትደናደን፣ ኣብ ዋጋ ዕዳጋ ኣይትእቶ። ኣብ ዘይተጋህደ ሕልምኻ ኣይትጠራጠር። ኩላትኩም ውድቀት ዝጸላእኩም ተኸታተልቲ ናይዛ መደብ፣ መን ክወድቕ ዝፈቱ ኣሎ? ንግሆ ኣብ ዓወት በጺሑ ንምሸቱ ውድቀት ዘጋጥሞ ሰብከ ተዓዚብኩም ዶ ትፈልጡ? ክትወድቕ ማዕረ ክንድዚ እዩ ቀሊል፣ ናይ ሰዓታት ወይ ድማ ናይ ደቓይቕ። ስለዚ ወላ እውን ተዓወት ደኣ እምበር ክትወድቕ ከም እትኽእል እመን። ብኸመይ ከም ዝወደቕካ ግን ዘክር። ምሉእ ሓይልኻ ንኽትወድቕ ኣይተጥፍኣዮ፣ ምኽንያቱ ካብ ውድቀትካ ክትትስእ እንከለኻ ሓይሊ ከይትስእን። 10 ግዜ ውድቀት የጋጥመካ ብዘየገድስ፣ እቲ ዘገድስ ካብ ውድቀትካ ምትንሳእ እዩ። ክትትስእ እንከለኻ ልክዕ ከም ሮኬት ወይ ከም ፊኒክስ ተወንጨፍ። ንህይወትካ ካብ ሕሉፍ ውድቀትካ ስለ እትምህራ፣ ዓለም ኣብ ኢድካ እያ። 10 ግዜ ውደቕ፣ 10 ግዜ ተንስእ፣ 10 ግዜ ተጋገ፣ 10 ግዜ ድማ ካብ ጌጋታትካ ተመሃር። ሰብ ኩን፣ ብድሕሪኡ ልዕሊ ሰብ ምዃን ድማ ንነብስኻ ኩን። ሓጺር ታሪኽ ጉዕዞ ዓወት ፕሪያንካ ቾፕራ ከምዚ ይመስል። ታሪኽካ ወይ ታሪኽኪኸ? ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ንሎሚ ኣብዛ መደብ ተዳልዩ ዝነበረ ትሕዝቶ እዚ ክትከታተልዎ ዝጸናሕኩም ነይሩ። ስለ ምክትታልኩም ብልቢ የመስግን። ብሳብስክራይብ፣ ላይክ ከምኡውን ኮመንት ብምሃብ ብእትገብሩልና ምትብባዕ እውን ደጊመ የመስግን። ኣብ ዝመጽእ ብኻልእ ትሕዝቶ ክንራኸብ ኢና። ሰላም ወደሓንኩም።